ትበሃል ወይዘሮ ዘውዲ ናይ እዝጊ ሕድሩ ኸኣባ። እወ፣ መጽናዕታዊ ጽሑፍ ኣብ ፍቕራዊ ኣብ ሓዳርን። እዋ፣ ዋዛ ደኣ እንታይ ኢልካዮ? ናይ ዝኾነ ሰለብ ቴሌፎን ድውል ኣቢልካ፣ ዋዛ እንዲ ደኣ ደልየ በል። ዓዲ ብዓዳ ናይ ዘውዲ ቴሌፎን እያ ትበካ። እወ፣ የቐንየለይ፣ የቐንየለይ፣ የቐንየለይ። እወ፣ ንሕና እንታይ ኢና ንብል ዘለና? ከመይ ጌርካ ኢኻ ጥዑይ ፍቕሪ፣ ጥዑይ ሓዳር ትገብር ካብ ድብል መጽናዕታዊ ጽሑፍ ኢነ ናባኹም ከቕርቦ ኢለ መጽየ። ኩሉ ኸኣ ብመሰነይታ ጌርና ሓደ ወረቐት ኣዳሊና ኣለና፣ መጽናዕታዊ ወረቐት ማለት እዩ። እወ። እወ። ናብኡ ኢና። ፓስወርድ። ሕጂ ኣብዚ ከም ቀዳማይ ነጥቢ ኣቕሪብናዮ ዘለና፣ መቸም ኣብ ዓለም ካብ ፍቕሪ ድጥዕም፣ ካብ ሓዳር ድጥዕም የለን። እዞም ኩሎም ጸሓፎ ክጽሕፉ፣ ደራፎ ክደርፉ፣ ጠቕላላ ምስጢሩ ገሊጹ ይወድእዎ እንደለዉ ክሳብ ሕጂ እንታይ ከም ዝኾኑ። በየግዜኡ እኳ ኣገላልጻ ህሉ እዩ። ኣገላልጻ ህሉ እዩ። በየግዜኡ ካብቲ ዝገበርክዎ መጽናዕቲ ሕጂ ብቲ ግዜ ዳ ዝነበረ ማለት እዩ። ግን እዛ ሰበይትኻሲ ብኸመይ ደኣ ረኸብካያ ተልካዮ ገሊጹ ማለት እዩ። ካብኡ ንመሃበተይ ብኸመይ ኣብ ፒያር ከም ዘእተወትኒ ክሕክየካ። ፋልማይ ክሽዩፋን ሚትነይ ይሞት ኣብ ብሕብ ድብ ክብልን ኣታካዩ ኮይኑ ኢሉ። ማህደር ድመስል መልክዓ ኢሉ ይገልጽ እዩ ዘሎ። ኣሚታብ ባቻን ድመስል ቁመታ፣ ናይ ካሪሽማ ድመስል ጨጉራ፣ ናይ ዳርሜን ድመራ ድመስል ናይ ኳሬንቲ ኣካይዳ፣ ናይ ኳሬንቲ እዮም ድብልዎ ነይሮም፣ እዚ ሎሚ ስሎው ሞሽን ትብልዎ። ባዚጋር ድመስል ሰሓቓን፣ ኩሉ ፍቕራ፣ ናይ ባዚጋር ድመስል ሰሓቓን፣ ብሓፈሻ ኩሉ ፍቕራ ባሻይ ኣሳሲኖ ኮይኑ እዩ ድብል። ኣረ ኣምዛ ኣደይቱ መሓርያም ዘነኪ ምስ በለኒ ነማስቴ ኢለዮ ከለኹ። ናይ ሽዑ ዝነበረ ኣገላልጻ እዩ እዚ። ናይ ሕጂ ኸኣ ናይ በዓል ምሕረት ጓለይ ኣገላልጻ ፍቕሪ እውን ኣቐሚጥናዮ ኣለና ኣብዚ። ሓደ ብሓደ ኢና ኣቐሚጥናልኩም ዘለና። እንታይ እያ ትብል ኣብዚ? ናይ በዓል ምሕረት ጓለይ እዩ ናይ ሎሚ። ብኸመይ ደኣ ረኸብካያ እዛ ሕጽይትኻ ኢልካ ምስ ተሓቶ ነዚ ናይ ሎሚ ህጻን፣ እዞም ናይ ሎሚ መናእሰይ፣ ዋ፣ ኣምና ኣረጋዊ እዩ ዝብል መጀመርያ። እታ ቀዳመይቲ ድብላ እዚኣ እያ። ኣምና ኣረጋዊ፣ ምስዛ ተሰርገያ ዘለኹ ብሕብ ድደብሓኒ የለን እብል። ብክያሮ እብል። ጓል ማማ፣ ጓል ማማ እያ። ኣብ ኡኖ ጀርኖ ጓል ዕንዳ ምዃና ምስ ገጠምኩ እየ ጉርሻ ክእክላ ኢለ መሲገያ እብል። ገለ ደኣ ይኣክሎ እምበር። እዋይ። ኣብ ፋልማይ ጀርኖ ኣምታታው መሲለያ ዘሪጣህኒ ካብለካ። ምስ ግዜ ብኽንደይ ፎርስን ብኽንደይ ላካ ላካን ኣብ ኢደይ ዝዓቢለያ። ጉርሻ ክእክላ ኢለ ዘቕረብክዋ መልክዓ ተማም ገይሩ መሲጉኒ ክኣብለካ። ፉርኣ ዲኻ ክትብል ይገልጽ እዩ ዘሎ ጽባቐ ናይ ሎሚ ኻርአይ። ፉርኣ ዲኻ ክትብል ትሪንጎ ቸስታና ዋይት ሌቨል ድመስል ቆርበት ገጻ ኣረቂ ድመስል ማለታ እዩ። ትትልበቦ ጀዳን ኣጀል ብዓቢኡ ኸኣ ጓል ዳህራን ምዃና ተደሚርዎ ሓዝኩኻ ሜጀር ብዘይ ጀር ብዘይ ሬንጀር ኢሉ ኣብዛ ሕብ ስጅን ደኺልኒ እዩ ዝብለካ። በዓል ምሕረት ጓለይ ረኺባ ኣለዋ ኣበለ። ንቐጽል እስከ በሉ። እዋእ፣ እዛ ምሕረት ጓለይ መቸም ተራር እያ። ኩሎም ኣጉባዝ ፈቲናክዶ ኣፍቂርናክዶ ኢሎም ትርቕ። እዋእ፣ እሳ ኸኣ ንኹሎም ኣብ ልበይ ኣይኣተኻን፣ ኣብ ልበይ ኣይኣተኻን እናበለት ዕጫ። ደሓር፣ ዋእ፣ እዛ ቆልዓ ንሓዋሩ እንታይ ክትከውን ኢለ፣ መጽናዕታዊ ጽሑፍ ገይረላ ኣብዚ ማለት እዩ። እዋእ። ለካ ምሕረት ጓለይ እቲ ጸገማ ብራስታ ጨጉሩ ወዲ፣ ብህፍትም ኢሉ ንውሕ ኢሉ ወዲ፣ መልኩዕ ምልኩዕ ወዲ፣ ጽቡቕ ቁመንኡ ወዲ ዝብል ክነውሕ መዓት ፓስወርድ ገይራ እያ ልኮት ኣቢላቶ ዝልባ። ዓጽያቶ ድማ ከየተብቅዕ ንባዕላ እቲ ፓስወርድ ረሲዓቶ። እምበር ፈትያ ኮነትን ዕጭ ትሕንፍፍ ደላ ኢልና ጽቡቕ ጌርና ኣጽኒዕናያ ኢና። ድሕሪኡ፣ ሰብ ግዲ ምግዳስ ኣብይዋ በብቑሩብ ክስምዓ ጀሚሩ። እቶም ኣጉባዝ ኸኣ ጥንጥን ቢሎማ እዮም ግዲ ክስምዓ ጀሚሩ። እዋእ ትብለኒ ማማ ትብለኒ እየ። እዘን ኩለን መሓዙተይሲ ገገዲፈናኒ ምርዓዋ ኣለዋ ትብለኒ። እዋ፣ ጽቡቕ ገበራ። ኣነ ኸኣ፣ እሞ ኣንቲ ማማ ኣነ ኸ መወዳእትኡ ክምርዖ ድየ ትብለኒ። ነይረ ድየ ኸኣ እብላ ኣነ። እንታይ ማለትኪ ኢኺ? ትምርዓውስ ኣይመስለንን እዩ። እዋ፣ ይሂ እንታይ ዝጎድለኒ ኣሎ ድዩ ትብለኒ። ዝጎደለኪ ደኣ መሊኡ እብላ። ገለ ካብቲ ጎደሎታታ እዩ። መጀመርያ ሓንቲ ሕማም ዓይኒ ዘይብልኪ ንንባብ ጥራይ ኢልኪ ኣብ ዓይንኺ ጌርክዮ ዘለኺ ዳቢስታ ዲፍራቻ ቅድም ደርብዮ። ደርብዮ። ብድሕሪኡ እዚ ራስታ ጎበዝ እየ ድፈቱ፣ ራስታ ወዲ እየ ድፈቱ ክትብሊ ራስታ ተቐይሩ ደሎ ጸጉርኽን ላሕሊሓ ደላ ፌኮኽን ቀይርኪ ንቡር ተመሸጢ። ካብኡ ካብ ኩሉ ድማ እዚ ክልተ ጎልፎን ሓደ ጃኬትን ሓደ ስረን ኣብ ርእሲኡ ጎናን ተኸዲንክዮ ዘለኺ ከም ኣርማድዮ ዝጸበበን ጠቕላላ ቀይር። ማዕረ ክንድኡ ድዩ እዚ ደጋዊ ትርኢተይ ኣኽፊኡ ትብለኒ። ዋእ! ሕጂ ዶ ክሓብአልኪ ኮይነ ምሕረት ጓለይ፣ ኣነ ንባዕለይ ኣብ መንገዲ ርእየኪ ሰላም ከይበልኩኺ ክልተ ሰለስተ መዓልቲ ረጊጸኪ ከይደ ኣለኹ። እብላ። እሞ ሰብ ዶ ደኣ በከዳድንኡ ምዘን እዩ ከኣ ትብለኒ መሊሳ። ወይለይ። ኣንቲ ሎሚ እዞም ኣጉባዝ ብዘይካ ሃርድዌር ብዛዕባ ሶፍትዌር ኣይሓስቡን እዮም። ሕጂ ሃርድዌርካ ክጽብቕ ኣለዎ። ወኽ። እዚኣ ግን መምጽኢት ኣላታ። እዛ ሃርድዌር ሰብ ከም ድግደስ፣ መምጽኢት ኣላታ። ሎሚ ሰብ ብዛዕባ ሃርድዌር ጥራይ ይሓስብ ከም ደሎ፣ በዚ ቆልዓ ወዲ መሓዛይ ዝኾነኒ ንህለልካ፣ ብኡ እየ ፈሊጠ። መቸም እዛ መሓዛይ ተመርዖ ክትብል፣ እሱ ኸኣ እታ ጓል የጽንዓ ኣለኹ ክብል፣ ተመርዖ ክትብል የጽንዓ ኣለኹ እዛ ጓል ክብል ተረባሪቦም እዮም። ሓደ መዓልቲ ቡና ሰተና ምጽእ። እዋእ፣ ኣንታ ሕጂ ኸ ኣጽኒዕኻያ ዶ ክሳብ ሎሚ ትብሎ። ኣጽኒዕኻያ ዶ እዛ ቆልዓ፣ ኣጽኒዕኻ ወዲእኻያ ዶ እዛ ቆልዓ ትብሎ። ማማ፣ እዛ ጓል እዚኣ፣ ጠቕሊላ ናይ ኣሜሪካ ምኻድ ድሌት ስለ ዘለዋ ምሳይ ትኸይድ ጓል ኣይደለየት፣ ኣይኮነትን ይብለና። ሃየ፣ ረኺባ ድያ ከምኡ ኢላሃካ ንብሎ። ኖ፣ ምርካብሲ ረኸብክዋን። ግንሲ ኣብቲ ፕሮፋይላት፣ ብዙሓት ሸያባትን ብዙሓት በራሓትን ኣወዳት እያ ፖስት ትብል። ፖስት ኢላ ኣብኡ ኸኣ ረኺበዮ ኣብቲ ፕሮፋይላ ይብል። ስለዚ ንብሎ። እንታይ ድዩ መሲልክን? ንሶም ናይ ቢል ጸገም ስለ ደለዎም፣ ወይ ይሽይቡ ወይ ይበርሑ እዮም። እንተ እዚ ሸያባትን በራሓትን እንድሕር ትፈልጥ ኮይና፣ እዚኣ ፍሉጥ ኢና ኣሜሪካ እያ ክትከይድ ኢለ፣ ብደጊኣ ኣብኡ ከለኹ መዚነያ ኣብ ሃርድዌራ ኣብለና። ስማዕ እስኪ ብሎ። እዛ ምሕረት ከም ምሕረት ጓለይ ገይሩ ራስታ ዝኾነ ወዲ ትፈቱ የለን። ንጀማይካ ክትከይድ ስለ ዝደለየት ድዩ ብሎ። ኣይተርፍን እዩ ኣይብለንን። ኣይ ሪሰርች። ኣይ ሪሰርች በዓል ምሕረት ጓለይ በዓል እዚኦም እንድሕር ኮይኖም ናይ መጻኢ መናብርቶም ቀሊል ቃልሲ ኣይኮነን ዝጽበየና ዘሎ ኢለ፣ ካብኣ ሰጥ ኣቢለ ክሕዛ ጀሚረ እዛ ቆልዓ። እዋእ፣ ምሕረት ጓለይ መቸም ሳላ ምኽረይ ሰሚዓ፣ ዋእ፣ ቆጸራ ኣለኒ፣ ቆጸራ ኣለኒ እናበለት ክትወጽእ ጀሚራ። ውዒሉ ሓዲሩ ንዘይተርፍ ነገር እግሪ እግራ እንዳኸድካ ምምዓድ ኢለ። ዋእ፣ እንታይ ደኣ እሞ ክገብር? ኩላ እየ ዝከታተላ። ግና በዓል ምሕረት መሳኪን፣ ምጽእ ኢለናዎ ከለዋ ኢኻ ትፈልጠን እንታይ ከም ዝኾና። ምጽእ ኢላ ሕጂ ማማ፣ ማማ ትብለኒ፣ ሂንቲ ይብላ። እቲ ወዲ ስራሕ እናተላለኽዎስ ኣብኣ ከለኹ እንታይ ከም ድበልዕ፣ እንታይ ከም ድሰቲ፣ መን እየ፣ ጓል መን እየ፣ ኣብኣ ከሎ ፈሊጥኒ እንቲ ትብለኒ። ዶ እሞ ኸኣ ይፈልጠኪ ጥይቐክስ እንታይ ትበልዒ፣ እንታይ ትሰቲ፣ ኣብኣ ከሎ ፈሊጥኪ። እወ፣ እሞ እዚ እቲ ጉጉል ድብልዎ ሰብኣዩ ጥንቅቕ በሊ ምሕረት ጓለይ፣ ክትሕስውዮ ከይትፍትኒ እየ ድብላ። ዋላ ኣብቲ ኣለካ እንዶ እንታይ ኢንተርነት ከኣ ትጥቀመልካ እንዳ ኢንተርነት፣ ኣብኡ ከኣ ጽሑፉላ እያ ምስልኒ ደሓን እያ፣ ትነግረኒ እያ። እዚ ሎሚ ተላለኽዎ ወዲሲ እርይ ቁጽር ኣቢሉ ዝተገብረት ወረ እዩ ድነግረኒ። ክስቶ ከምዚኣ ኮይኑ፣ ክስቶ ከምዚኣ ኣጋጢማቶ፣ ወረኛ ወዲ እኳ ጸላእኹ ትብለኒ። ትፈልጥዮ ዲኺ ከብላ ኣይፈልጦን እየ። እሞ ኣብታ ፕሮፋይሉ ፒክቸር ናይ እታ ፌስቡኩ ኣቲኺ በኣ ቸክ ግበሪ። ዋ፣ ንምንታይ ይብላ? ዓዲ ምሉእ ብወረ ገልቢጥዋ ደሎ ደኣ እሞ። ዋ፣ ነሽነሽ ከይከውን። ከማን እናበልኩ እየ ደማኽራ ደሎ። ከማን እናበልኩ። ደሓር ግን ብኽንደይ ማዕዳን ብኽንደይ ምኽርን ምሕረት ጓለይ ተሓጽያህለይ ደሓን ትእቶ። ዋ፣ ተሓጽያ መወዳእትኡ። ግና ወላ ኣብቲ ተሓጽያ እውን ዕረፍቲ የለን። እናመዓድካ እዩ። ኩሉ እናመዓድካ እዩ። ምጽእ ኢላ ሓደ እዋን ኣንቲ ማማ ትብለኒ፣ ምስ ሕጹየይ ክፈላለ እየ ትብለኒ። ስመ ኣብ መንፈስ ቅዱስ፣ እታ እዋን ኪብላ። ኩሉ ነገሩ፣ ወዲ ግዜ ኣይኮነን ፋሽን ዝበሃል ኣይፈልጥን እዩ ትብለኒ። እንታይ ፋሽን ፈሽበል እያ፣ ብሕጸ በጺሕካ ዶ ፋሽን ኣሎ እዩ ይብላ ኣነ ኸኣ። ዋ፣ ስምዒ መሕሰብ እዮ እሞ፣ ማኪንኡ ናይ ቀደም፣ ገዝኡ ናይ ቀደም፣ ኣቑሑት ናይ ገዝኡ ናይ ቀደም፣ እዚ ክኽደኖ ክዳን ኩሉ ናይ ቀደም እኳ እዩ። ትብለኒ፣ ቁሩብ ብዛዕባ እዚ ግዜ ክሓስብ ኣይክእልን ትብለኒ። እንታይ ድዩ ዝሰርሕ ኣንቲ ጓለይ ይብላ። እዞም ናይ ጥንቲ ወዲ ጥንቲ ቅርሲ ወዲ ቅርሲ እዩ ደጽንዕ ትብለኒ። እሞ ጽቡቕ ሰብኣይ እንዲኺ ደኣ ረኺብክን እቲ ምሕረት ጓለይ ይብላ ኣነ። ከመይ ኢልኪ ደኣ ከምኡ ትብሊ ኣንቲ ማማ ትብለኒ። ጽቡቕ ሰብኣይ እንዳ ኣረገ፣ እንዳ ኣረገት ሰበይቲ ክትመጽእ ከላ እንዳ መነዋ እዩ ድመጽእ። እዚ ግን ኣረጊት ስለ ድፈቱ ብነብሱ እንዳ ኣረግኪ ክትመጽእ ከለኺ እንዳ ፈተወኪ እዩ ድመጽእ። እንዳ ኣረግኪ ክትመጽእ እንዳ ፈተወኪ እዩ ድመጽእ። ትብለኒ ደሓን እያ። ስምዒ እንደብላኻ በዓል ምሕረት ጓለይ ሰኣን ቀስ ጌርካ ኣብቲ ደረጀአን ውርድ ኢልካ ድምዕደን እየን ድደልያ። መቸም፣ ሓዳርን ፍቕርን፣ ጠንቂ መባኣሲኦም ኮይኑ ዘሎ ኢሎምኻ ወረ እዩ። ወረ ዋና ሰበበኛ ወረ። ስማዕ ሓዳር ኢኻ። እዚኣ ኣቐሚጥና የለና። ናይዛ ምሕረት ጓለይን ናይዚ ሕጹያን ብዝኣተኽዋ ገዛ እዩ ዝጸንሓኒ እቲ ወረ። ኣብ ዝኣተኽዋ ገዛ፣ ኣብ ዝተጠወኽዋ ኣኮሎ፣ ኣብ ዝተቐመጥናዮ፣ ኣብ ዝኸድናዮ መብጻሕ ናይ ክልቲኦም ወረ እርይ ቁጽር ኣቢሎም እዮም ዝነግሩኻ። ወይለከ ዘውዲ ኢለ፣ ስምዑስ ከታ ኢሉ ኮፍ ኣብል። ቁሩብ፣ ቁሩብ፣ ቁሩብ ስታ ኣታ፣ ካን ዲኹም ምስጢርኩም ክትዓቕሩ ደይትኽእሉ ኾንኩም? ኣብ ዝኸድክዎ ኣንጎሎ ዝጸንሓኒ ወረኹም እብለኒ፣ ይብሎም። ዋ፣ ንሕና ደውረናዮ ወረ ብልናን ከኣ ብሉኒ። ወሪድዎ ዶ ሓማይ ኣበይ ኮይኑ ዝርእዮ ትብል ሊያ ባይሩ። ንስኹም እንተዘይነጊርኩሞ ብኸመይ ክፈልጥ እኽእል? ዋ፣ ኣንቲ እሞ ማማ ዘውዲ ንሕና ወላ ሓደ ይበልናን። ደሓን ኣሉ ካብ ትብሉ ሓደ ነገር ግበሩ። ወይ ምስጢርኩም ሓዙ ኢለ፣ ዓቅቡ። ወይ ከኣ ናይ ዩቲዩብ ቻነል ኣውጽኡ። እንታይ ዝኸውን ይብሉኒ። ዋ፣ ናይ ሓደ ኣባሉ መንነትኩም ካብ ተሸጠ፣ መንነትኩም እንዳሸጥኩም ከኣ ገንዘብ ተእትዉ። ብኽልተ ክሳራ የለን። ዊን ዊን ሲትዌሽን ይብሉ ጸዓዱ። ከምኡ ትገብሩ። በቃ፣ ካብኣ ጥርቅም ኣቢሉ። ጽቡቕ ርድኢት እዩ ዘለኒ፣ ፍቕርን ሓዳርን ተረዳዲእኻ ተኸባቢርካ እዩ ዝንበር ኢለ እየ ዝኣምን ኣነ። ሕጂ፣ ምስዚ ሰብኣይ ጓለይ ጽቡቕ ምሕዝነት እዩ ዘለና። ጽቡቕ ምሕዝነት እዩ ዘለና። ሕጂ እንታይ ኢኻ ትብሎ፣ ዕለተ ልደታ ስለ ደኣኸለ፣ እዋእ፣ ኣንቲ ማማ ዘውዲ ነዛ ሕጽይተይ ጓልኪ ምሕረትሲ እንታይ ህያብ ደኣ ከምጸላ ኢኻን ጨኒቕኒ ብለኒ። ዋይ፣ እዚ ቀሊል ይብሎ። ጓል ከመይ ጌርካ ትፈትወካ፣ ትፈትዎ ህያብ ተምጽኣላ ክትፈልጥ ተደሊኻስ ቀሊል ይብሎ። ከመይ ይብለኒ። ዋ፣ እንዳዕለልካያ ከለኻ ተስግል ተኾይና፣ ኣብ ካልእ ሓሳብ ትኣቱ ተኾይና፣ እንዳዕለልካያ ከለኻ፣ እዚኣ ሳምሳንግ ሞባይል እያ ትፈቱ፣ ሳምሳንግ ትገዝኣላ። ብስታክ ልብና እንዴን ኣጥፊኤናልና ዘለዋ እዘን ሳምሳንግ። ኣብ ዝኣተኹሞ ካፈ፣ ሰኣለኒ፣ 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 ኣብዛ መንደቕ እባ፣ ኣብዛ ገረብ እባ እንዳበለት ትኸኽ ተብለካ ተኾይናኸ? ኣይፎን እያ ትፈቱ፣ ኣይፎን ትገዝኣላ። መቸስ ንሕና ኣየዘን ኣይፎን ብዘይካ ንስእሊ ካልእ ኣይንጥቀመለን ኢና ከም ትፈልጦ እብሎ። ምስዚ ኩሉ ጥቕመን። ካልእ ካብዚ ክልቲኡ ዝበልኩኻ ኣይ ከይትስግል ኣይ ሰኣለኒ ትብል ምልክት ደይብላ እንተ ደኣ ኮይና ኸኣ ብሮሰስ እያ ትፈቱ፣ ብሮሰስ ግበረላ፣ ፍሉጥ እዩ፣ ኣፍሪቃ እያ ደላ። ዋ፣ ሕራይ በሊ ማማ ኢሉ ከይዱ። ደሓን ጠባይ ምሕረት ጓለይ ስለ ድፈልጠኒ ግን ሱቕ ኢላ እንድያ ተስግል፣ ሳምሳንግ እዩ ከምጻላ ፍሉጥ። ፍሉጥ እዩ ናይ ምሕረት ጓለይ ጠባይ መዓስ ጠፊእኒ። ደሓር ኣብቲ ዕለተ ልደታ ኸዓ ካልእ ዘረባ መጺኡ ኸዓ ደሓር መሊሱ በይኑ ተኾርፊፉ ተጸጊዑ። ኣንታ እንታይ እዩ ጸገምካ እንተበልናዮ፣ ዋእ፣ ወላ ሓንቲ ብል፣ ገለስ ኮንካ ኣለኻ ንብሎ፣ እንታይ እዩ ጸገምካ እንተበልክዎ፣ ዋእ፣ ንዓይሲ ዓመት መጸ እዚ ኩሉ ግብጃ ገይረስ ክንደይ ከም ዝገበረት ዕድመ ይነግረኒ፣ ኣይትነግረንን እዛ ጓል ክብለኒ። ዋእ፣ እንታ ጓል ዶ ደኣ ኣብ ዕለተ ልደታ ዕድሚኣ ትነግር እያ ብሎ። ዋእ፣ ኣቲ ማማ ዘውዲ ንኻልእ ደኣ ኣይትንገር እምበር ንዓይሲ ትነግረኒ ብለኒ። ኦይ፣ ብነብስኻ ርቡጽ ኮንካ ኢኻ እምበር 20 ዓመት እሞ ግበር ኣብዛ ሓዳር። ክንደይ ከም ዝገበረት ባዕሉ ኖቲፊኬሽን ክመጸካ እዩ ኢለዮ። እንታይ ኢኸ ኖቲፊኬሽን ኢሉኒ፣ ኪድ ገልዳም ምስ ምሕረት እንዲኻ ትውዕል ዘለኻ በይ ክርድኣካ ኢለ ብያ ኢለ። ብያ ኢለ። መቸም ሕጹያት ኮንካ ቅንኢ ኣሎ እንድዩ፣ ቅንእኻ ኣሎ፣ በሽቀጥቀጥ ኣሎ። መናብርቲ እዩ እዚ። ዋእ፣ ንዓይ ጽብቕቲ ደይበልካኒ፣ ንኹስተ ጽብቕቲ ኢልካያ እናበልካ መቸም ምኩርራይሲ ይተርፍን እዩ። ዋእ፣ ምሕረት ጓለይ ከኣ ኮርያሉ ነዚ ሕጹያ። ዋእ፣ ነዘን ኣብ ቪድዮ ክሊፕ እዩ ዝርእየን ነዘን ኣዋልድ። ዋይ እዚኣ ክትጽብቕ፣ ዋይ እዚኣ ክትምልክዕ እናበለ ነዛ ልባ ቅልው፣ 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 ቅልው ኣቢሉ ሹራሺርዋ። ዋይ ኢላሳ ኸዓ ጎራሓ ምሕረት ጓለይ ተምጺኣ ኸዓ ሰባብ እያ። ጽዋዕ ኣቢላ ኣብታ ገዛ ክመጽእ ከሎ ኣብታ ገዛ ክሊፕ ድበሃል ኣይንርእን ኢና ኢላ ኤሪ ቲቪ እያ ትውላዓሉ፣ ቲቪ ኤረ። ቲቪ ኤረ ውላዕ ኣቢላ ሃለው ቆልዑ ምጽእ ትብል፣ ካብኣ ሕልፍ ኢላ ዜና። ካብኣ ኸዓ ሓተታ ኣላ፣ ካብኣ ኸዓ ዜና እያ። ካብኣ ኸዓ ሓተታ እያ፣ ካብኣ ኸዓ ዜና እያ፣ ካብኣ ኸዓ ሃለው ቆልዑ። ሰላማ ረኺባ እዛ ቆልዓ። ሰላማ ረኺባ። ይኽደና ደኣ ነተን ጋዜጠኛታት ከይፈትወላ እምበር። በዚኣ ጽብቕቲ ቻነል እያ ረኺባ ደላ። ቻነላስ ጽብቕቲ እያ ረኺባ ደላ። እቲ መሰረቱ እንታይ እዩ? ሓዳርሲ ኣቕሊልካ ክረአ ስለ ዘይብሉ ኢና ክንድዚ ንምዕድ ንሕና። ክንድዚ ተኸኽ ኣቢሎምና ዘለዉ ቆልዑት በዓል ምሕረት ጓለይ። ሓዳር ኣቕሊልካ ይረአን እዩ። ሓዳር ኣዝዩ፣ ኣዝዩ ዓቢ ነገር እዩ። ሓዳርሲ ጳጳስ ይወልድ። ሓዳር ኣቕሊል ኣቢልካ ይረአ። ጓል ኣንስተይቲ ኸዓ ኢሎምኻ ብነብሳ መራብሒት እያ። ፍቕሪ ተሂብካያ፣ ፍቕሪ ኣራቢሓ ትበካ። ሰልዲ ተሂብካያ፣ ኣስቤዛ ትገብሮ ከም ምባል ማለት እዩ። ጽልኢ ተሂብካያ፣ ኣራቢሓ ትጸልኦ። ቆየቋ እንዳሃባ፣ ቆየቋ ኸዓ ጌራ ተራብሐልካ ኸዓ ነዚ ቆየቋ ማለት እዩ። ተረዳዲእኻ እዩ ዝንበር ንምባል እዩ እቲ ጽሑፍ ኣቐሚጥናዮ ዘለና ቀንዲ። ዋና ነገር ከኣ እንታይ ይመስለካ? ኣብ ፍቕሪ፣ ኣብ ሓዳር ክቕጽል እንተ ደኣ ኮይኑ እንታይ እዩ? ጌጋኻ ፎርማት እንዳበልካ። ጌጋኻ ኩሉ ፎርማት እናበልካ። ብምንታይ ከ ይቑጸ? ብምንታይ ከ ፋሕ ይብል? ከመይ ደመሰለ ሓዳር እንተ ደኣ ኢልካ? ጌጋታትካ ሪካቨር እናበልካ። ሪካቨር፣ ሪካቨር እናበልካ ሓዳር ፋሕ ክተብል ትኽእል ኢኻ ኢና ክንብል ደሊና ዘለና መሰረቱ። ናይ ገለ ፍቑራት ሕጂ ግርም እዩ ድብለካ። ንቆርጫጭ ብጣዕሚ እየ ዝፈትዎ ኢላ ወልፔፐራ ትገብሮ። እሱ ኸዓ፣ ዋ፣ ካበይ ትሕለፊ ግዲ ኢሉ፣ ኣነ ኸዓ ንሚልየን ፈትዋ እየ ኢሉ ኣብኣ ጥቅዕ የብላ ኣብታ ሞባይሉ፣ ኣብታ ወልፔፐራ። ከምዛ ባዕላ ዘይጀመረቶ ቅልው ቅልው ኢላ ብዘይ ልባ ኣምሓርኛ ትዛረብ። ሕጂ ደሓይሽ ትብላ እሳ። ሕጂ ደሓይሽ ትብላ። ስለዚ ካብዚ እንታይ ኢና ንመሃር እንተ ደኣ ኢልና፣ ንኣብነት ንበል፣ ንሰምሃር እፈትዋ እየ ኢሉ እንተሸርሺሩኪ፣ ልብኺ ቅልውልው ተቢልዎ። ኣነ ኸዓ ንወትካቦ ፈትወ እየ ኢልኪ ኸዓ፣ እስኺ ኸዓ ወልፔፐር እነግበሪ። ኣብኣ ከሎ ቦትኡ ክምለስ እዩ ማለት እዩ። እወ፣ ኣብኣ ከሎ ቦትኡ ክምለስ እዩ። ሳላ ከምኡ ዝገበርና ኢና ሰብኣይ ሰጥ ኢሉ ንህለልካ።